በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን አግዓዞ ለአዳም፣ ሰላም እምይእዜሰ ኮነ ፍሥሐ ወሰላም። ዝኸበርኩም ምእመናንን ምእመናትን፣ ዝኸበርኩም መላእ ህዝቢ፣ ሎም መዓልቲ ኣብዚ መድረኽ ቀሪበ ኣብ ቤተክርስትያን ኮይነ ዘቕርቦ ዘለኹ መልእኽቲ፣ እዚ ኣብዚ እዋን እዚ ተፈጢሩ ዘሎ ሓደገኛ፣ ኣዝዩ ሓደገኛ ዝኾነ ጽልኣዊ፣ ህልኻዊ ምቅትታል፣ ምድማይ፣ ሓው ንሓው ምቅትታል ዓገብ ንምባል ኢለ እየ ወፅየ ዘለኹ። ኡይ ንእዝኒ ሕሱም እዩ እሞ፣ እናሰማዕና ከምዘይሰማዕና፣ እናረኣና ከምዘይረኣና ክንሓልፎ ንኽእል ጉዳይ ኣይኮነን። ከምቲ ንኹሉ ሰብ መዓንጣ ከብዱ ሸንሺንዎ፣ ኣጉህይዎ፣ ኣብክይዎ፣ ኣሕሪቕዎ ዘሎ፣ ኣሕዚንዎ ዘሎ ናይ ኩላትና ሓዘን ጓህን እዩ። እዞም ዝጣፍኡ ዘለዉ ኩሎም እዛ ቤተ ክርስቲያን እዚኣ በስመ አብ ወወልድ ወመንፈስ ቅዱስ አሐዱ አምላክ እሰምየከ ስመከ እገሌ ኢላ ጥምቀት ስላሴ ዝወለደቶም ደቃ እዮም። ብተዘዋዋሪ መገዲ ዘጥመቕናዮም ደቅና ውሉድና እዮም ዝጣፍኡ ዘለዉ። እዚ ኸዓ ፍሉይን መሪርን ይገብሮ። ኣብ ክልተ ከፊለ ከቕርቦ ክፍትን እየ። እቲ ናይ መጀመርያ ሎም መዓልቲ ዘቕርቦ ኣብዞም ንሓድሕዶም ዝቃተሉ ዘለዉ ኣሕዋትና፣ ኣሓትና፣ ደቅና ኩሎም በቲ ይኹን በቲ ቀታልን ተቐታልን ኩሎም ደቂ እዛ ቤተ ክርስቲያን እዮም። ኩሎም ኤርትራውያን እዮም። ኩሎም ኣሕዋት እዮም። ስለዚ ንኹሉ እግዚኣብሔር ምሕረት ከውርድ ከም ቤተ ክርስቲያን ከዓ ቅኑዕ ክንገብርን ክንሰርሕን እዩ ዝግብኣና። ኣብ መጽሓፍ ቅዱስ ኣብ መሳፍንቲ፣ መጽሓፍ መሳፍንቲ ምዕራፍ 2 ቁጽሪ 10 ከምዚ ዝብል ጥቕሲ ተጠቒሱ ኣሎ። እቲ ወለዶ እቲ ኩሉ ድማ ናብ ኣቦታቶም ተኣከቡ። ድሕሪኡ ግና ንእግዚኣብሔርን ነቲ እግዚኣብሔር ንእስራኤል ዝገበሮ ግብሪ ዘይፈልጥ ወለዶ ተንስአ። ንእግዚኣብሔርን ነቲ እግዚኣብሔር ዝገበሮ ግብሪ ዘይፈልጥ ወለዶ ተንስአ። እዚ ኣጋጢሙና ዘሎ ኩላትና ከም ንዝክሮ ኣብ 60ታት ዝተበገሰ ቃልሲ ንሓርነት ንሉዓላውነት ሃገር ጽቡቑ ሉዓላውነት ሃገር ምጉንጻፍና ዓቢ ነገር እዩ። ሕማቑ ግን ኣብ 60ታት ዝተበገሰ ኣብቲ እዋንቲ ኩላትና ንኣሽቱ ኮይንና እውን እንዝክሮ እዚ ዴሳዊ ወይ ሶሻሊስታዊ ስርዓት ዝማዕበለሉ ግዜ እዩ ነይሩ። ኣብቲ እዋንቲ ዝነበሩ ናይ ካልኣይ ደረጃ ተምሃሮን ናይ ዩኒቨርሲቲ ተምሃሮን ሙሉእ ብሙሉእ በዚ ናይ ሶሻሊስት ስርዓት ዝተጸልዉን ዝተተንከፉን እዮም ዝነበሩ። እዚኦም ዝተምሃሩ ኣካል ዝበሃሉ ከዓኒ ነዚ ናይ ሶሻሊስት ስርዓት ንምትግባር ተዓጢቖም እዮም ተሲኦም። ዓላማ ናይ ሶሻሊስት ባህልን ልምድን ምጥፋእ፣ ኣምላኽ ዝበሃል ነገር መፈራርሒ ሰባት ዝመሃዝዎ ደኣ እምበር ኣምላኽ ዝበሃል ዘፍርሕ ነገር የለን ካብ ኣምልኾ እግዚኣብሔር ምውፃእ። ነዚ ተሓንጊጦም ምስ ወፁ እቲ ሓረስታይን እታ ኣብ ደገ ዝፀንሐን ዘይተምሃረ ስለ ዝኾነ ነዚ ጉዳይ እዚ ክርዕሞ ግዜ ይወሰደሉ። እቲ ኩሉ ጨጓር ዳንጋ ዝወፈረ እግዚኣብሔር የለን፣ ኣምላኽ ዝበሃል ነገር የለን፣ ኣቱም ምባል ጌጋ እዩ፣ ናይ ብርጅዋ ስርዓት እዩ፣ ባህሊ ዝበሃል ነገር የለን፣ ልምዲ ዝበሃል ነገር የለን ተባሂሉ እዚ ዘበገሶ ዓብላሊ ሓይሊ ስለ ዝረኸበ እዚ ነገር እዚ ናብ ህዝብና ተኣታትዩ። እግዚኣብሄር የለን ዝብል። ድሕሪ ናጽነት ኩላትና ከም እንዝክሮ ሽዑ ዝኣተዉ ኣሕዋትናን ኣሓትናን ኩሉ ባህሎም ኣጥፊኦም እዮም ኣትዮም። ናይ እዝግሄረለይ፣ ኣደይ ማርያም፣ ኣቡነ ኣረጋዊ፣ ኣቡነ ኣብሳዲ፣ ኣቡነ ፊልጶስ፣ ስጋ ኣቦይ ኢሉ ዝምሕል ዳርጋ ኣይነበረን። ወላሂ ኢሎም እናመሓሉ እዮም መፂኦም። ንዕኡ ከም ዓቢ ቁም ነገር እዮም፣ ከም ዓቢ ስልጣነ፣ ከም ዓቢ ሞያ ንዕኡ ሒዞም እዮም መፂኦም። ስለዚ ኣብቲ ሕብረተሰብ ምስ ኣተዉ ናጽነት ከኣ ሉዓላውነት መሬት ሒዞም ከኣ ስለ ዝመጹ ነቲ ሕብረተሰብ ኣብቲ ንሶም ዝሰርሕዎ ልቖታ ንኹሉ ኣብኡ እትዮም፣ ኣብታ ድስቲ እቲኣ ንኹሉ እትዮም። ዓበይቲ ብቲ እዋንቲ ስለምንታይ እዩ ክብሉ እንተፈቲኖም፣ ንስኻትኩም እኮ ኢኹም ብሰንኩም እኮ ኢና ባርኻ ወፂና፣ ሃገር ስለ ዝሸጥኩም፣ ከምዚ ስለ ዝገበርኩም ተባሂሎም ይደሃሉ፣ ይስንብዱ፣ ይደናገሩ። እቲ ዝሕስን እዚ ነገር እዚ ቀፂሉ ኣብ እዋን ጸሎት ዝግበረሉ እዋን ጓይላ፣ ሓድግና ኩሉ ጓይላ ኮይኑ ተሪፉ። ጎየልቲ ጥራሕ ኣብ ዝኸድናዮ ጓይላ፣ ተዓጢቕካ ምስዕሳዕ፣ ምስምማዕ ዝበሃል ነገር ዘየለ። እዚ ነገር ምስ ኣተወና ካብ ባህልና፣ ካብ እምነትና፣ ካብ ወለድና ክንዝንብል ጀሚርና፣ ክንጋገ ጀሚርና። ውፅኢት ናይዚ ኸዓ፣ ናይዚ እግዚኣብሄር የሎን፣ ናይ መገዲ እግዚኣብሄር ምኻድ ጌጋ ኸዓ ኣብ ዝኸፍአ ሓደጋ ሸሚሙና። ኣብ መጽሓፍ ቅዱስና ኣብ ትንቢተ ኤርምያስ ምዕራፍ 14 ቁጽሪ 18 ከምዚ ዝብል ጥቕሲ ንረክብ ኢና። ናብ መሮሮ እንተወጻእኩ፣ ናብ መሮር እንተወጻእኩ ኢሉ ኤርምያስ፣ ናብ መሮር እንተወጻእኩ እንሆ ብሰይፊ ዝሞቱ፣ ናብ ከተማ እንተኣተኹ ድማ እንሆ ብጥሜት ዝቓህመሙ፣ ክሳዕ ነቢይን ካህንን እኳ ናብ ዘይፈልጥዎ ሃገር ተሰዲዶም ኣለዉ ኢሉ። ናብ መሮር እንተወጻእኹ ዝሞቱ፣ ብሰይፊ ዝሞቱ መንእሰያት ኣጓብዝ፣ ናብ ከተማ እንተኣተኹ ብጥሜት ዝቓህመሙ ዓበይቲ፣ ካህናትን ነቢያት እውን ከይተረፉ ናብ ዘይፈልጥዎ ሃገር ናብ ስደት ከዱ። ውጽኢት እዩ። ውጽኢት እዩ። ኮንፊዝ ዝኾነ ወለዶ፣ ዝተደናገረ ወለዶ ክፈሪ ተኻኢሉ ማለት እዩ። ስደትና ብጥዑይ ኣይኮነን። ስደትና ብኣዝዩ ሓደገኛ ዝኾነ ስደት እዩ። ደቅና ሞትን ህይወትን፣ ህይወቶም ንሞት ኣካፊሎም እዮም ተሰዲዶም። እዞም ሕጂ ትቃተሉ ዘለኹም፣ እቶም ሕጂ ደም ሰብ ተፍስሱ ዘለኹም ሰባት፣ ትማሊ ጥይት ከይትረኽበኩም ዶብ ክትሰግሩ ከለኹም፣ ህይወትኩም ኣብ ኢድኩም ጨቢጥኩም ሰጊርኩም፣ ክሓልፈልና እሞ ስድራና ኸዓ ክሓልፈሎም ኢልኩም ወፂኹም ደም ትተኽሉ ዘለኹም፣ ካብዚ ዝኸፍእ ኣበሳ የለን። ስለዚ ሎሚ እዚ ኩሉ መከራን ኣደራዕን ዝሓለፈ፣ እዚ ኩሉ ሽግርን ዝሓለፈ መንእሰይ ደም ይፋሰስ ኣሎ። ውጽኢት ናይቲ እግዚኣብሄር የለን ዝበልናዮ ጉዕዞ፣ ውጽኢት ናይቲ ኣምላኽ የለን ዝበልናዮ ጉዕዞ ውጽኢቱ እዩ እዚ። ፍርሓት እግዚኣብሄር ካባኻ ምስ ሃደመ፣ ፍቕሪ ስድራ ቤት ካባኻ ምስ ሃደመ፣ ባህሊ ስድራ ቤት ካባኻ ምስ ሃደመ፣ ኩሉ ግዜ ቀባሕባሕን ስደተኛን ኮይንካ ክትነብር ተገዲድካ ዘለኻ። ካብ ንቡር ወፂኻ ኣብ ዘይንቡር ክትሰፍር ስለ ዝኸኣልካ እዩ እዚ ኩሉ ሽግር ዝበፅሓና ዘሎ። መንእሰያት ብጭካነ ንሕድሕዶም ህይወቶም ክተሓላለፉ እንከለዉ፣ እታ ኣብዚ እዋን እዚ መዕቀቢ ክትኮኖም ዝግብኣ፣ ኣብ ስደት ተስፋ ክትኮኖም ዝግብኣ፣ ነቶም ትሮማታይዝድ ኮይኖም ናይ ኣእምሮ በሰላ ኣጥርዮም ብምድረ በዳ ብሰሃራ ብሞት ሓው ተሳጊሮም ዝመፁ፣ ንሽግር ዝሓለፉ፣ ኣብ ሓንጎሎም ኩሉ ግዜ ናይ ሞትን ናይ ሕማቕ መንፈስን ኣዕሲልዎም ዘሎ ደቅና፣ እታ ምስኦም ዝተሰደት ቤተ ክርስቲያን ኣዝየ ይሓዝን፣ መዕቆብን ጸግዕን ክትኮኖም ኣይከኣለትን። ንበድኒ ንዝሞተ ሬሳ ሓመድ እንዳብኡ ዝኽልክሉ ብሬሳ ዝጻወት ዘመን ተፈጢርና። ኣብ ምቁማት ሬሳ ተጸሚዶም ከም ጥምቢ መን ሞይቱ እሞ ሓመድ ዓደብኡ ከይቅበር፣ ነብኡ ኣብ ዓዲ ዘሎ ከነንብዖ፣ ነዲኣ ዕሪና ከነብክያ፣ ቤተ ክርስቲያን ዝሰርሕዎ ዝሃነጽዎ ወለዶም ሬሳ ደቆም ከይኣትዉን ሬስኦም ከይኣቱን ክንክልክሎም ትብል ውሱናት ተበለጽቲ ኣብ ስልጣን ተቆይጦም ሎሚ ቤተ ክርስቲያን እታ ጸግዒ ክትኮኖም ትግብኦም ንደቅና ጸግዒ ክትኮኖም ኣይከኣለትን። የብክየካ፣ የሕዝነካ። ኣብ ባሕርን ጣሕርን ብዓሳን ብኣሞራን ዝተበልዑ ቤተሰቦም ንቡር ቀብሪ ዘይረኸቡ ኣጎበር ገይሮም ዝሓዘኑ ካልኣይ ቀብሪ ጥራሕ ዝገበሩ ሬሳ ውላዶም ዘይረኣዩ ዘይንቡር እንዲኾነ ኮይኑ ኣባና ኣብ ክንዲ ወደየ፣ ኣብ ክንዲ ኣቦየ ኣደየ ወደየ ጓለየ እንዲኾይኑ እቲ ምኽንያት፣ እቲ ሓዘን ንሱ ከይኣክል ሕጂ ኸዓ ኣብዚ ደረጃ እዚ ወዲቕና ኣለና። ምስ ሬሳ፣ ምስ በድኒ፣ ምስቲ ዘየለ ዝበኣሱ ኣብ ቤተ ክርስቲያን ፈርዮም ኣለዉ። ኣብ ክንዲ ክነጸናንዕ፣ ክንረድእ፣ ክንሕግዝ ዝግብኣና ናይዚ ዘመን እዚ ኣገልገልቲ ኮይንና ብምትሳእና ንኣእምሮና ዓብዪ ስምብራትን ዓብዪ ሽግርን ዝፈጥር ዘመን ኣገልግሎት ኢና ንርከብ ዘለና። ኢታርእየኒ ሙስናሃ ለኢየሩሳሌም ዝበለ ነዚ ከምዚ ዓይነት ክትርኢ ነዚ ዘመን እዚ ከርእየካ ከቢድ ጸገም እዩ፣ ከቢድ እሞ መራሒ ሃይማኖት ኮይንካ ማለት እዩ። እዚ ክብል ከለኹ ግን ውልቀ ሰባት ጽምኣት ስልጣንን ፖለቲካን ዘለዎም ብሓይልን ብብረትን ተጸጊዖም ኣብ ቤተ ክርስቲያን ከም ቁርዲድ ደማ ዝሰትዩ ዘለዉ ደኣ እምበሪ ነቶም ገዳማውያን፣ መነንቲ፣ ሽማግለታት፣ ጸለይቲ፣ ነባዕቲ ኣብ ግዳድ ዘለዉ ኣቦታት ንምውቃስ ማለት ኣይኮነን። ንዖም ማለት ኣይኮነን። ተጸጊዖም ጻዕዳ ነጸላ ተኸዲኖም ቸኾና ኣብ ወለዶም ዝነኽሱ ነታ ቤተ ክርስቲያን እንደገና ክትነብዕ እንደገና ክትጠፍእ ዝገብሩ ዘለዉ ኣብ ክንዲ ምጽንናዕ፣ ኣብ ክንዲ ደበስ፣ ኣብ ክንዲ ኣጆኹም፣ ወድኹም ዶ ተመንጢልኩም፣ ጓልኩም ዶ ተመንጢልኩም፣ ኣቦ ሓውኹም ዶ ተመንጢልኩም ኢልካ ኣብ ክንዲ ምጽንናዕ ሬሳ ከመይ ጌርካ ትሃድን? ኣብ ሬሳ ምህዳን ከም ጥምቢ ተዋፊሮም ዘለዉ ሰባት ኣለዉ። ሎሚ ነታ ዘዕበየትካ ቤተ ክርስቲያን ነዞም ሰባት እዚኣቶም ርኢኻ ሸለል ከይትብላ። ኣርኣያ ሓዲጎምልካ ዝኸዱ ዓቢ ኣብነት ብዓይንኻ ዝረኣኻዮም ናይ ዘመንና ሰማዕት ቅዱስ እንጦንዮስ ኣብ ብልሒ ሰይፊ ረጊጾም ኣብነት ኮይኖምኻ ዝሓለፉ በሎም። ስለዚ ነዞም ናይ ግዜ ዝሃቦም ተበለጽቲ ከይጠመትካ፣ ነዞም ግዜ ዝሃቦም ግፍዐኛታት ከይጠመትካ፣ ነዞም ከምዚኦም ዝኣመሰሉ ንቡር ቀብሪ ኣቡነ እንጦንዮስ ይትረፍ ፓትርያርክ ዝረኽቦ ክብረት፣ ታራ ጳጳስ ዝረኽቦ ክብረት ኣይረኸቡን። እትረፍ ታራ ጳጳስ፣ ታራ መነኮስ ዝረኽቦ ክብረት ኣይረኸቡን። ብንእሽቶ ሳንዱቕ ህይወቶም ሙሉእ ንዓኻ ኣርኣያ ኮይኖም ዝሓለፉ፣ ቤተ ክርስቲያኖም ከይገደፉ ምእንቲ ቤተ ክርስቲያኖም እናጸለዩ ዝሓለፉ ኣቦዮም እሞኒ ኣብዚ ዘለኹሞ መንእሰያት ብፍላይ ሃይማኖትኩምን ነዚ ዝኸይድ ዘሎ ናይ ውሱናት ሰዓት ምስ ሬሳ ባእሲ ከይረኣኹም ቤተ ክርስቲያንኩም እታ ብስም ስላሴ ዝወለደትኩምን ዘጠመቐትኩምን ቤተ ክርስቲያን ሸለል ከይትብሉ ብስም እግዚኣብሔር ሓደራ ክብል እደሊ። ብዝወፀኩም ዝወርደኩም ዘሎ ኣደራዕ ካብ ቤት መቕደስ ይሰጉኹም ኣለዉ፣ ካብ ቤተ ክርስቲያን ይሰጉኹም ኣለዉ። ኣብ ክንዲ ዘጸናንዕኹም የንብዕኹም ኣለዉ። ንዕኦም ከይረኣኹም ነቶም ቅድስናን ኣብ ገዳማትን ኣብ በዓትታትን ምእንተኻትኩም ዝጽልዩ ዘለዉ ቅዱሳን ኣቦታት ኣብነትን ኣርኣያን ኣሰርን ክትገብርዎም ኣብ እምነትኩም ከዓ ክትጸንዑ እዛ ሓደራ እዚኣ ንእግረ መገደይ ክዛረብ ደሊ እየ። እዞም ሎሚ ኣብ ቀንዲ መልእኽተይ ክምለስ፣ እዚ ዝተበደለ ወለዶ እዚ ምስ ትራማኡ ዝተሰደ፣ ሞት ርእዩ ዝተሰገረ፣ ተረፍ ባሕሪ፣ ተረፍ ዓሳ፣ ክንደይ ጸገም ዘሕለፈ፣ ምስ ሞት ትንዕ እናበለ ዝነብር መንእሰይ እዩ ዘለና። ሓደ ነገር ግን ከነስተውዕል ይግብኣና እዩ። ደም ኣይነቅጽን። ደም እትኽዕዉ ዘለኹም ሰባት፣ ደም ሰብ እተፍስሱ ዘለኹም ሰባት፣ ደም ኣይነቅጽን። ናብ ቤተሰብኩም ክሓልፍ እዩ፣ ናብ ስድራኹም ክሓልፍ እዩ፣ ናብ ዓሌትኩም ክሓልፍ እዩ፣ ናብ ውለድኹም ክሓልፍ እዩ። ንውሉድኩም ከዓ ደም ትገድፍሎም ኣሎ። ኣብ ዓድና ኣብ ሃገርና ደም ፍንፉን እዩ፣ ምኽዓው ደም ፍንፉን እዩ። እዛ ቤተ ክርስቲያን ከምዚ ሕጂ ብጓሓሉ ከይተኸበት ደም ክፈስስ ከሎ መተዓረቒት ደም እያ ነይራ። ኣብ ባህሊ ወለድና ከይተፋሕጎገ፣ ከይተቐብረ፣ ከይተወስደ እንከሎ መንቀጺት ደም ቤተ ክርስቲያን እያ ነይራ። ትፈልጡ ዲኹም፣ ሓደ ሰብ ሰብ ቀቲሉ ብድንገት ድዩ ብኻልእ መገዲ ናብ ቤተ ክርስቲያን ከይዱ ደወል ሃሪሙ፣ ናብ ገዳም ከይዱ ደወል ሃሪሙ ዕቑባ ዝሓተተ፣ መጀመርያ እቲ ሰብቲ ህይወቱ ከየጥፍእ እቶም ኣብኡ ዝተረኸቡ ኣቦታት እግሩ ሓጺቦም፣ ክዳኑ ሓጺቦም፣ ነብሱ ሓጺቦም፣ ዕረፍቲ ሂቦም፣ ጸሎት ጸልዮም፣ ኣረጋጊኦም ናብ ልቡ ከም ዝምለስ ይገብርዎ። ናብ ልቡ ምለስ። እቶም ቀተልቶም ዝተቐተሎም ኣብ ገዳም ኣትዮም ሰብ ኣይቀትሉን እዮም። ኣብ ገዳም ኣትዮም ሰብ ኣይቀትሉን እዮም። እቶም ገዳም፣ እቶም ሊቃውንቲ፣ እቶም ኣቦታትና ነቲ ዝቐተለ ሰብ ኣብ ክሳዱ ገመድ ኣሲሮም፣ ኣብኡ ካራ ኣንጠልጢሎም፣ ሽማግለታትን ዓበይቲ ዓድን ካህናትን ሒዞም ናብ እንዳ ቀታሊ ሒዞሞ ይኸዱ። ናብ እንዳ ተቐታሊ፣ ይቕሬታ፣ ናብ እንዳ ተቐታሊ ሒዞሞ ይኸዱ። በል ንሕና ኣቦታትካ ኢና፣ ብስም እግዚኣብሔር መጺእናካ ኣሎና፣ ዓገብ ረኺብካ ኢኻ። ግን ክንዲ ውላድካ እንተደሊኻ ቅተሎ፣ እንተደሊኻ ሕረዶ፣ እንተደሊኻ ጎይሓዮ እኒሀለካ ኣቕሪብናልካ ምስ በልዎ፣ ኣቦታተይን ሃይማኖተይን ህዝበይን ኣይደፍርን፣ ብነፍሲ ምሒረ ኣለኹ ብል። መን ጌራቶ እዚ? ቤተክርስትያን ትገብሮ ነይራ። ከምዚ ሕጂ ምስ ሬሳ ከይተጓየየት። ቤተክርስትያን ብምልእታ ማለት ኣይኮነን። ኣብኡ ዝተሰሰጉ፣ ዝተሰርጉ፣ እዞም ፓራላይዝ ጸጋዕተኛታት ዝገብርዎ ዘለዉ ንዓቶም ማለት እየ። እዚኣ ትገብር ነይራ እታ ቤተክርስትያን። መጀመርያ እቲ ዝተቐትሎ ሰብ እንታይ እዩ ዝብል? ብነፍሲ ምሒረ ኣለኹ ብል። ደም ኣይፈድን እዩ። ኣቦታት መጺኦም ካብ ለመንኩምኒ፣ ገዳም መጺኡ ካብ ለመነኒ፣ ሰብ ታቦት ሰብ ጽላት መጺኦም ካብ ለመንኩምኒ ኢሉ እዩ ደም ምሕረት ዝገብር ነይሩ። እዚ ዓይነት ጉዕዞ እያ እታ ቤተክርስትያን ትሓልፍ ነይራ። ካልእ ዝባን ሳምባ ሃምቦ ዝበሃል ሕጊ ኣሎ። ትፈልጡ ዲኹም? ዝባን ገረብ፣ ገረብ ዕቑብ እንዲ፣ ዕቑባኺ ገረብ ዝበሃል ኣሎ። ሰብ ቀቲሉ ኣብ በረኻ ሃዲሙ እሞ እንተጎዮሞ እቶም ዝተቐተሎም ክቐትልዎ ነታ ገረብ ሒዝ ኣቢሉ ዕቑባኺ ገረብ እብላ። ደም ምእንቲ ከይፋሰስ ኣቦታትና ገረብ ኣይትዛረብ፣ ኣይትሰምዕ፣ ኣይትመክር፣ ኣይትምዕድ እያ። ንዓ ሒዙ ግን ዕቑባ ክብላ። ኣብኣ ኮይዶም ኣይቀርብዎን፣ ኣይሃርምዎን፣ ኣይቀትልዎን። ከመይ? ደም ሕማቕ ስለ ዝኾነ። ካብኣ ክፅብቅ ክለቅ፣ ኣብኣ ኮይኑ ይእዊ፣ ኣብኣ ኮይኑ ኣውያት ይገብር፣ ኣብኣ ኮይኑ ይነብዕ፣ ኣብኣ ኮይኑ ይበኪ። ረዳእቲ መፅዎ፣ ኣቕሽሽቲ መፅዎ። ከምታ ዝበልኩም ከዓ ዕርቂ ይገብሩሉ። ካልእ ሰብኣይን ሰበይትን ኣብ ገዛ ተባኢሶም፣ እታ ሰበይቲ ኣብ ሓደጋ ከይተእትዎ እቲ ሰብኣይ ኣብ ውሽጢ ገዛ ከላ፣ ኣብ ውሽጢ ገዛ ውሻጠ ትበሃል ኣላ። ኣብኣ ትኣቱ። ኣብኣ ኣትዩ ኣይሃርማን እዩ፣ ኣይትንክፋን እዩ፣ ካብ ሓደጋ ድሕን። እዚ ኩሉ ዝገበርዎ ኣቦታትና ሕጂ ተፋሕጒጉ ጠፊኡሲ ኣብ ዘይንቡር ወዲቕና ንርከብ ኣሎና። ጎቢዘ፣ ሓይለ፣ ሕነ ክፈድየ ኢሉ ኣጓብዝ ምሓዝ ዝኣበይዎ፣ ንኣጓብዝ ብሓይሉ ብጉብዝንኡ ፈንጢሱ ክኸይድ ንዝደለየ ሰብ ጓል ኣምፅያ ትበሃል፣ ሰበይቲ ኣምፅያ ትበሃል። ሰበይቲ ጓል ኣንስተይቲ መፅያ ሓፍትኻ ሓስኩኻ እንተኢላቶ ስዒርዋ ኣይከይድን። ነዚ ኩሉ ጎበዝ ክፍንፅግ ዝፀንሐ ስዒርዋ ኣይከይድን። ሓፍትኻ ሓስኩኻ እንተኢላቶ፣ ወላ እቲ ሃራሚ መፂኡ ክሃርሞ ከሎ ኣይሃርሞን እዩ። ከም ዝኣመሰለ ስሩዕን ንቡርን ዝኾነ ዝነበረና፣ ከምዚ ሕጂ ክብሎ ዝፀናሕኩ ተጋሕጢጡ ተባሕጒጉ ከይጠፍአ እሞ ኣብ ከምዚ ዓይነት ሓደጋ ከይበፃሕና ከም ዝኣመሰለ ሕግታት ነይርና እዩ። ኣታ ሎሚ ድሎ ኢልካ ሰዓታት ቆፂርካ መቕተሊ መሪፅካ ኣድቢኻ ኣጣጢሕካ ኮነ ኢልካ ኣብ ቅትለት ሓውኻ ትዋፈር ዘለኻ፣ ኣብ ምድሪ ብሰብ ኣብ ሰማይ ከኣ ብእግዚኣብሔር ክትሕተት ኢኻ። ንጹህ ደም ኢኻ ተፍስስ ዘለኻ። ኣብ መጽሓፍ ቅዱስና ኣብ ኦሪት ዘፍጥረት ዝተነገረ ነገር ኣሎ። ምዕራፍ 4 ቁጽሪ 6 ጀሚሩ እዩ። ቃየል ሓጢኣት ክገብር ከሎ እግዚኣብሔር ንኣእምርኡ ተዛሪብዎ እዩ። ነፍሲ ወከፍና ክፉእ፣ ብፍላይ ኣብ ቅትለት ክንዋፈር ከለና ሓንጎልና ይነግረና እዩ፣ ግደፍ ይብለካ እዩ። ግደፍ፣ ደም ሓውኻ ኣይተፍስስ ይብለካ እዩ። እግዚኣብሔር ከኣ ንቃየል፣ ስለምንታይ ኮሬኻ? ስለምንታይ ከ ገጽካ ጸለመ? ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ። ሃረርታ እውን ናባኻ እዩ፣ ግናኸ ንስኻ ክትስዕራ ይግባእካ ኢሉ እግዚኣብሔር ንኣእምሩ። ሎሚ ካብ ከምዚ ዝኣመሰለ ህኮትን ካብ ከምዚ ዝኣመሰለ ነገርን ክንድሕን እግዚኣብሔር እዞም ሕጂ ኣብ ምቕታልን ኣብ ምበኣስን ተዋፊርኩም ዘለኹም ኣእምሮኹም ዘይነገርኩም ኣይኮነን። ንእግዚኣብሔር ስዒርኩም፣ ንወለድኹም ስዒርኩም፣ ንቤተ ክርስቲያን ስዒርኩም፣ ንሕብረተሰብ ስዒርኩም፣ ጸሊም ታሪኽ፣ ቀይሕ ደም ተፍስሱ ዘለኹም እግዚኣብሔር ክፋረደኩም እዩ። እግዚኣብሔር ክፈርደኩም እዩ። ቃየል ድማ ንሓዉ ኣብ መሮር ቀተሎ እዩ፣ ቀተሎ። እግዚኣብሔር ከኣ ንቃየል፣ ኣቤል ሓውኻ ኣበይ ኣሎ? ንሱ ድማ ኣይፈልጥን፣ ኣነ ዶ ሓላዊ ሓወየ በለ። ንሱ ኸኣ እንታይ ጌርካ ኢኻ? ድምፂ ደም ሓውኻ ካብ ምድሪ ናባይ ይጠርዕ ኣሎ። ካብ ምድሪ ናባይ ይጠርዕ ኣሎ። እዚ ዝፈስስ ዘሎ ደም ይጠርዕ እዩ ዘሎ። ስለዚ እዞም ኣብ ምቕታል ሰብን ኣብ ምቕታል ሰብን ኣብ ምጥፋእ ህይወትን ከም ጅግንነት ኣበይ ኮይንኩም ኸ? ኣበይ ኢኹም ከተራኺብኩም? ጎደናኻ ድዩ ደፊእካ? ህድሞኻ ድዩ ፍሪሱልካ? ሩባኻ ድዩ ቀዲሙካ? ከብትኻ ድዩ? ኣብ ምንታይ ኢኹም ተራኺብኩም ከ? ኣብ ዘይዓዶም እትነብሩ ስደተኛታት ምዃንኩም ረሲዕኩም ሃገራውያን ኢልኩም ትዛረቡ። ኣበይ ሃገር ኮይንኩም? ኣበይ ሃገር ኮይንኩም? ኣብዚ ሃገሩ ዝነብር ሃገራዊ ኣሎ ድዩ? ንምንታይ እዩ እዚ ኩሉ? ኣብ እስራኤል ኮይንካ ተቓቲልካ ኣብ ኤርትራ እንታይ ኢኻ ከተምጽእ? ኣብ ዓዲ እንግሊዝ ኮይንካ፣ ኣብ ኣሜሪካ ኮይንካ፣ ኣብ ካናዳ ኮይንካ ተቓቲልካ እንታይ ኢኻ ከተምጽእ? ግደፉ፣ ግደፉ። ንጎያይት እግሪ ምድሪ ዓይኒ ኣላታ። ኣብ ከምዚ ዝኣመሰለ ክፍኣት እቲ ዋላ እቲ መንግስቲ ይድግፈና እዩ እትብልዎ ጽባሕ ንግሆ ምናልባት ንኻልእ ክኸውን ይኽእል እዩ። ግደፉ። ደም ኣይትትከሉሎም። ደም ኢኹም ትልእኹ ዘለኹም ናብ ስድራኹም። ደም ኢኹም ትልእኹ ዘለኹም ናብ ዓድኹም። ደም ኢኹም ትልእኹ ዘለኹም ናብ ህዝብኹም። ኣብ እዚ ኣብ ዝተሓተ ደረጅኡ ወሪዱ ሕጂ ካብ ስድራ፣ ይቕሬታ፣ ካብ ቤተሰብ፣ ካብ ፈተውቲ፣ ካብ ቀረባ ሓሊፉ ናብ ክቡር ዝኾነ ሕብረተሰብ፣ ናብ ተኸባቢሩን ተዋሪዱን ተዋሪሱን ተረዳዲኡን ተዋሲቡን ዝነብር ሕብረተሰብ ደረጃ ኣውሪድኩሞ ኣለኹም። ናብ ኣውራጃ፣ ናብ ወረዳ ኣውሪድኩሞ ኣለኹም። ኣብኡ ከዓ ደም ከቃባእ፣ ወዲ ዓዲ ክስቶ ንወዲ ዓዲ ክስቶ ስለ ዝቐተሎ ኣይከውንን እዩ፣ ኣይብጻሕን እዩ፣ ኣይግበርን ኢልና ከይንዕሾ። ኣብ መጽሓፍ ቅዱስና፣ ኣብ መጽሓፍ መሳፍንቲ ምዕራፍ 10፣ ምዕራፍ 10፣ ምዕራፍ 9 ዘሎ ክሳብ 20፣ ምዕራፍ 19 ክሳብ 20 ዘሎ እንተ ርኢና፣ እቲ ሌዋዊ ሰብኣይ ነታ ሰበይቱ ሒዝዋ ምስ ከደ፣ ኣብ ሓደ ገዛ ምስ ሓደሩ፣ ምስ ደቀሱ፣ ኣጓብዝ መጺኦም፣ ደቂ ብልያል ርጉማት ስለ ዝነበሩ፣ ክፉኣት ስለ ዝኾኑ፣ ስርዓት ስለ ዘይብሎም፣ ሕጊ ስለ ዘይብሎም፣ ባህሊ ስለ ዘይብሎም፣ ልምዲ ስለ ዘይብሎም፣ ደቂ ብልያል ይበሃሉ፣ ርጉማት። መጺኦም ነቲ ሰብኣይ ክንጋሰሶ ኢና ኢሎም ለሚኖም። ከም ዘሎ ዘመን ዋና ገዛ በጃኹም ኢሉ ለሚንዎም። ተደሊኹም ጓለይን ሰበይቱ ንዕኡን ኣላትኩም፣ ሰበይቲ ወሰኑ ንዕአን ክህበኩም ድላይኩም ግበርዎን ኢሉ ነታ ሰበይቲ ወሰን፣ ነታ ሰበይቱ ነቲ ሌዋዊ። እቲ ሌዋዊ ካብ መገዲ እግዚኣብሔር መራሒ ቤተክርስትያን እኮ፣ ኣገልጋሊ እኮ፣ ኣብ ዘየድሊ ነገር ስለ ዝተዋፈረ ግን ነታ ሰበይቲ ኣውፂኦም ሂቦሞ። ኣብ መፅሓፍ መሳፍንቲ ምዕራፍ 9 ክሳብ ምዕራፍ 19 ክሳብ ምዕራፍ 20 ትረኽብዎ። ኣውፂኦም ሂቦሞ። ኣጓብዝ ሙሉእ ለይቲ ነዛ ሓንቲ ጓል ክፃወትላ ሓዲሮም። ኣብ መወዳእታ ሞይታቶም ኣብ ኣፍ ደገ ደርብዮማ ከይዶም። እቲ ሌዋዊ ሰብኣይ ነታ ዝሞተት ሬሳ ሒዙ ኣብ ዓዱ ኸይዱ፣ ኣድጊ ገይሩ ጽዒንዋ ኸይዱ፣ ኣብ ዓዱ ኸይዱ፣ ኣብ 12 መቓቒሉ ብኻራ ገይሩ ቆራሪጹ ነታ ሰበይቲ ናብ ዓዲ ኣቦኣ ሰዲድዎ። ጓልኩም፣ ጓል ዓድኹም ብኸምዚ ተቐቲላ ኣላ ኢሉ ሰዲድዎ። ትፈልጡ ዲኹም? ዓዲ ሙሉእ ተናዊጹ። ነቶም ዝቐተሉ ኣጓብዝ፣ እዞም ዝቐተሉ ሃቡና ኢሎም እቶም ሓተትዎም እቶም ዓዲ፣ ኖ፣ ንሕና ንፈልጦ ነገር የብልናን፣ እንህበኩም ነገር የለን። ስለዚ ጓል መን ክንህበኩም፣ ወዲ መን ክንህበኩም፣ ንፈልጦ ነገር የብልናን፣ መንእሰያትና ከዓ ኣሕሊፍና ኣይንህብና ተባሂሉ። ኲናት፣ ክልተ ዓዲ ኲናት ተኸፊቱ። በቲ ሓደ ወገን 45,000 መንእሰይ ተቐቲሉ። በቲ ሓደ ወገን 43,000 ተቐቲሉ። ብሰንኪ ዝሓደ ዝገበራ ከባቢ 100,000 መንእሰይ ሃሊቑ። ናብኡ እዩ ዝወርድ ዘሎ እዚ ሓደገኛ ጉዕዞ እዚ ሕጂ። ብኹሉ እዩ። ሓንሳብ ብቤተ ክርስቲያን ተጸጊዖም፣ ሓንሳብ ብፖለቲካ ተጸጊዖም፣ ሓንሳብ ብዓዲ ተጸጊዖም፣ ሓንሳብ ብወገን ተጸጊዖም፣ ነዚ ነገራት እዚ ኣብ ህዝቢ፣ ኣብ ሕብረተሰብ፣ ኣብቲ ተዋሳብን መሳቲቲ ስዋን ህዝቢ ሓዉ ዝኣጉዱ ዘለዉ ግደፉ። ዓገብ። ክትቃወሙ፣ ክትከላኸሉ ትኽእሉ ኢኹም። ንምንታይ ትቃተሉ? ኣብ ዓድና ደም ከንቱ ኣይከውንን እዩ። ምናልባት ምኽንያት ክወሃቦ ይኽእል እዩ። ዘየደቅስ እዩ። ዝባኑ ዝተወቕዐን ገንዘቡ ዝተበልዐን ከይደቀሰ ይሓድር እዩ። እትረፍ ዶ ሞት፣ እትረፍ ዶ ሞት። ስለዚ ዓገብ፣ ዓገብ። ኣብቲ ቲክቶክ ድዩ ኣብ ካልእ ድዩ ኣብ ካልእ ድዩ ምሳኻትኩም ክንጓየ ዕድሜናን ግዜናን ኣይፈቕደልናን ኮይኑ፣ ኣብ ቤተ ክርስቲያን እንተተዓስሉ ክንደይ ጸጋ ነይሩ፣ ግን ትዕስል ኮይና ኣይረኸብኩማን። ሓቂ እዩ። ንብዓት ንደርስ ኮይና ንሕና ነናሓድሓድና ክንወጋገዝን ወረቐት ውግዘትን ክንጽሕፍን ክንዘርግሕን ንሓድር ስለ ዘለና ሓቅኻትኩም ኢኹም። ግን ከእግዚኣብሔር ኣሎ እንዶ ብልዕሌኹም። እቲ ንሰብ ዘይከኣሎ ኩሉ ንእግዚኣብሔር ይከኣሎ እንድዩ። ናብ ኣምላኽኩም ቁሊሕ በሉ። ስለዚ ክንዮ እዚ ክዛረብ ኣይክእልን። ልቢ ኩሉ ተሰይሩ እዩ። ልብና ሓዚኑ እዩ፣ በኺዩ እዩ። እጂ ካልእ መዓልቲ ከዓ ካልእ ሰብ ተደጊሙ ይበሃል ኣሎ። ግደፉ። ገንዘብ እምበር ደም ንዓድኹም ኣይትልኣኹ። ግደፉ። ከም ብዕራይ ሳዕሪ ዝጸገበ ሓንቲ ዘርኣዩኒ ኣብ ጽርግያ ወፂ እስከ ውፁ እስከ ንበኣስ። ግደፉ። ዓቕሚ ሰብን ሓይሊ ሰብን እንተዘይገዛእኩም ጽባሕ ንግሆ ሓይሊ እግዚኣብሔር ክእዝዘኩም እዩ። ስለዚ ዓገብ ንብል ኣሎና። ዓገብ፣ ዓገብ፣ ግደፉ። ደም ብዘይ ደም ኣይድቅስን እዩ። ደም ብደም እዩ ዝድቅስ። ኣብ ዓድና ደም ከደቅሱ ጓልን ጋርን ንህቡ እዮም። ንኸደቅስዎ እኳ፣ ንኸደቅስዎ። ህይወት ሰብ ኣጥፊእኩም፣ ዘመኽነይኩም ኣመኽንዩ፣ ህይወት ሰብ ኣጥፊእካ ዝድቅስ ኣይኮነን። ደቅኹም ኣይክድቅሱን እዮም እቶም ዘጥፋእኩም፣ ስድራኹም ኣይክድቅሱን እዮም፣ ኣሕዋትኩም ኣይክድቅሱን እዮም፣ ዓሌትኩም ኣይክድቅስን እዩ። ንምንታይ እዩ ትመርፅዎ? ንስኻትኩም ከዓ ዕድመ ልክዕኹም ኣብ ቤት ማእሰርቲ ክትበልዩ። ንዑ ክትገብሩ ዲኹም ጥይት እናተሳሓትኩም ዶብ ሰጊርኩም? ስለዚ በጃኻትኩም ተዛሪብና ከነስማዓኩም እንኽእል ዓቕሚ የብልናን። ንኣምላኽ ግን ንነግር ኣለና። ኣብ ቅድሚ ኣምላኽ ኮይና ዓገብ ንብል ኣለና። ኣብ ቤት መቕደስ ኮይና ዓገብ ንብል ኣለና። ብደምኩም ንጉሂ፣ ብሞትኩም ንጉሂ፣ ብሓዘንኩም ንነብዕ። ኣጠሚቕናኩም፣ ወሊድናኩም፣ ደው ኢልና ክንቀብረኩም ካብ ዝዓቢ መርገም የለን። ስለዚ ናብ ኣምላኽ ተመለሱ፣ ናብ ኣምላኽ ተመለሱ። ብሰይፊ ዝመጽእ ብሰይፊ እዩ ዝጠፍእ፣ ብኻራ ዝመጽእ ብኻራ እዩ ዝጠፍእ። እሞ ብስም እግዚኣብሔር፣ ብስም ቅድስቲ ቤተ ክርስቲያን ንልምን ኢና ዘለና። ተጻዊርካዮ ትሓልፍ ኣይኮነን እዚ። ኣዲኡ ኣብ ከርሳ ዕብያ፣ ኣብ ሕቖኣ ዕብያ፣ ኣጥብያ፣ ደረጃ ኣብፂሓ ክኾነኒ እዩ ዝበለቶ። ኣቦኡ ሓሪሱ ኣንደፋሪሱ፣ ንሱ ከይተምሃረ ኣምሂሩ፣ ወርቁን ዕርቁን ሸይጡ ዘዋፈሮ መንእሰይ ብኸምዚ ብቓጻ ክጠፍእ ከሎ ሓደጋ ኣይኮነን እዚ። ዘየደቅስ እዩ፣ ዘየደቅስ ደም እዩ፣ ዘየደቅስ ደም እዩ። ስለዚ ንሕና ካብ ምልማን ሓሊፍና ክንዮ ክንገብሮ ንኽእል ዓቕሚ ነገር ስለ ዘየብልና፣ ዓገብ ካብ ምባል ሓሊፍና ክንገብሮ ንኽእል ነገር ስለ ዘየብልና፣ ንኣምላኽ ካብ ምንጋር ወፃኢ ክንገብሮ ንኽእል ነገር ስለ ዘየብልና። ምኽንያቱ እግዚኣብሔር የለን ዘዕበየኩም፣ ከም ሮበት ብፊስካ ትድቅሱን እናተሳእኩምን ንእስነትኩም ዝተሰረቐኩም ሰብ በሰላ ኣእምሮ ምዃንኩም ዘይንርሳዕ ኣይኮናን። ዝተበደልኩም ምዃንኩም ዘይንርሳዕ ኣይኮናን። እግዚኣብሔር ንወለድኹም ዝገበሮ ነገር ዝረሳዕኩም ከም ዝኾንኩም ንርሳዕ ኣይኮናን። ምኽንያቱ ኣየዕበናኩምን ኣይመገብናኩምን። ንዘመኽነና ነመኽኒ፣ ግቡእና ኣይፈጸምና፣ ንሕና ንርእስና እውን ንወቅስ ኢና። ስለዚ ሓደራ፣ ሓደራ፣ ብስም እግዚኣብሔር በጃኻትኩም፣ በጃኻትኩም፣ ወርሓት ትንሳኤ፣ ወርሓት ሰላም እዩ እሞ ሰላም ግበሩ። ገብረ ሰላመ በመስቀሉ ተባሂሉ ዝዝመረሉ እዋን እዩ እሞ ሓደራ፣ በጃኻትኩም ብኸመይ ክንዓርቀኩም ንኽእል? ንዓና ኩሉ ሓርቢቱና እዩ እሞ ሓደራ፣ ዓገብ፣ ዓገብ፣ ዓገብ ደጊምና ንብል ኣለና። እግዚኣብሔር ልቦና ይሃብኩም። እግዚኣብሔር ኣብ ልብኹም ይምለስኩም። ካብዚ ክፉእ መገዲ እግዚኣብሔር ይምለስኩም። ሎም መዓልቲ ኣብዚኣ ክትኣኽለኒ እያ። ንጽባሕ ከኣ እግዚኣብሔር እንተፈቒድዎ ካልእ መዓልቲ ብዛዕባ እዞም ብናይ ኣእምሮ ጸገም ህይወቶም ዘሕልፉ ዘለዉ ደቅና ክፉእ ምርኣይ፣ ክፉእ ምርኣይ፣ ክፉእ ስማዕ እዩ። ኣይተዓደልናን። ኣቦየ ኣቦየ ኢልና ክንቀብር፣ ኣደየ ኣደየ ኢልና ክንቀብር፣ ንወለድና ደቀየ ደቀየ ነብሎም ኣለና፣ ተብልዎም ኣለኹም። ስለዚ እግዚኣብሔር ምሕረቱ ልኣኽ፣ ኣምላኽ ሰላም የውርደልና፣ ንኹሉ ኣእምሮ ይሃቦ። ቀጽሎ ዝበሃል ኣይኮነን እዚ፣ ኣገናዕ ዝበሃል ኣይኮነን እዚ፣ ዓገብ ዝበሃል እዩ። ኣገናዕ ቀጽሎ ዝበሃል ኣይኮነን እዚ። ኣይተዓደልናን፣ ኣይተዓደልናን። ስለዚ እግዚኣብሔር ምሕረቱ ልኣኽ። ኣምላኽ ነቶም ዝሞቱ ከም ደም ኣቤል ደሞም ይቀበል እግዚኣብሔር። ነቶም ዘኽተሙ ደቅና እግዚኣብሔር ኣቦ ይኹኖም። እንታይ እሞ ክንገብር? ነተን ዝተደርመማ በቲ ይኾና። እቲኣተንስ እንታይ ረኺበን፣ እንታይ ጽቡቕ ረኺበን እየን? ዘኽታማት ደቂ እየን ዘዕብያ ዘለዋ። በቲ ዋላ ተም ኣንስቲ ቀተልቲ ዘይኢደን እየን ረኺበን። ኣጋንንቲ ተሰኪመን ይሓድራ ነይረን። ንዓተን ከዓ እግዚኣብሔር ምጽናዕ ይሃበን። ንኹላቶም እግዚኣብሔር ምጽናዕ ይሃቦም። ገባሪ ክፉእ ግን ናይ ኢዱ ይርከብ ክሳብ ኣብ ልቡ ዝምለስ። እቶም ዘለኹም እውን ካብዚ ተምሃሩ። ንስድራኹም ገንዘብ ለኣኹ፣ ደም ኣይትለኣኹሎም። ምስጋና ንኣቦ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ንወትሩ መዓልትን ንዘለኣለም ኣለምን ኣሜን።